سلام زخبركم تخاتلتي مدبات راديو ايرنا بفلاي ما مدباب كزينا ازي وتر عربي بس عاد زفنا مدباب كزينا يوم سخمس ان حضران قراب الشيخ ابراهيم نسيه نلوم دما بمسرتي حلفه عربي زقربنا يوم مدب كلا يكفلوا ادلاي خوينو سلستراينا كلا يكفل كنجبر متينا لنا تلومين نتكرولو دما كما يزبولو سبات ناب كلامت اي يعدمو بخمي للي بخمي مميو بخمي مرتو ابزبلو استوسنه كورنا نايتي سرح نتكورينا غازدنيا هبتم يوحنس كنزرب مسايلو دقيما سلسترخبنا زي مسكنك هبتم أنا مسكنك شيشاي كم ون راديو إرينا صبح يمسكنكم سلازي أجل تقدمي كلامتي امس دبرنا بزح حسابات بقى وانت رأيتو خمزة هبو أنا مكعزب كأني بتي أنا نسخن سامعنا المسيرة كا خلا يكفالون كدليو يتبعها هنا زراريبنا مو أبوي نزل لنا حجي بقر نبتحتها أتو كميز بلو كميز بلا سبيز عدم سلمنتا يوسب بخميز مرة سب أب ميدياتات حجي نبتي غازيتنيا حدا سب كم حدا أدلاوي زمرصو أقباباتن من قدتاتن زخطلو دحر كنموصينا نتقدمي تحطو جن ميديا بعبايتها ميديا تبعل كمي جري عصبات مرت نقال متيق متكلات ناي غازيت إني نتنولو لا كابو تبقيسنا إنا نعي خلنا كم مثالي هجي لك نقو متينا غازيتاتنا نب متيهتاتنا نبب زي بعل رويترز أسوشيتد بريس نكاتاتل انتهى له أبزو وانزي انتهى نقرات له أجيز متأنا بريس ريليسات له بتوسعي نفس وكف غازيتنيا ناتو سبيشاليزيشن له حجيبو يختل تحدن مثالي نا انساتات كخون غالي كلتا نيروم مسانا حجي دمتي ناي أعواف كي ترفيم زفلتو دحر دمتي سامعهم نعينا غلنا كيدوم نفتو مسكوت يوم زكاتات الونيروم حجي زياتهم ناي كلايمت سبيشاليست يوم حجي نعو تغاتاتي لهم أب أخي واقزي مس تعكبنا ساعة شعات ناينقو ككمتي برودكاست تقبرلو بهم يخات خيت تي معلتسي نستفال على ستيشناتي دوها حجي تأكيبكا دحر أرستي خطأر بتنايت معلتي إديتر إنشيف ويتقندي إديتر إنشيف يمرحو تأخيبا تتفال على سواتين دحر أرست امتخا نتأر استخاء ديفند تقبرو لك سلام تايمر يتخير بخمز مخنيات قدامي نقر قربان أبتي هاجر ديو واناو ديو تي تقربو سب كمان فجتات كل ديبيت تجرو رئيتوها النهابكا جن كابتي متكلنا جازت إني نتكي تفلخا عسرت زغنان بقدامي العلنا نيرنا حجون كنت نخفل نخلينا أزيتات مثل علكا دحر at the end of the day كلها تساوي معي خمسة رشتا جن أتي إديتر إنشيف كوسنا له معناته مار نلو معلتي زين كنقبرينا بزي مخنياتي له مرتعتها كأربع لوسون كابو نفس وكف سب نفس وكف غازيتنيا ناتو أرستي وهب نتا أرستي توهيبو تخيل له شعب حبريتات كأكب حبريتات أكيبو مستم زملكتهم منيستر ديو
ዳይሬክተር ናይ ዝተፈለየ ትካል ድዩ ምስኡ ተዘራሪቡ እቲ ዘድልዮ እቶም ጋዜጠኛታት ተኣኪቦም ዘልዓልዎ ሕቶታት ንዕኡ ዝምልስ መልሲ ሒዙ ዝቕፅል ኣኼባ ኣሎ። ኣብቲ ኣኼባ ሽዑ እንታይ ከም ዝበለ እቲ ጋሻ ዝመረፅናዮ ዝተፈላለዩ ኣጋይሽ እዮም እቲ ዝተፈላለየ ዝተመርፀ ጋሻ እንታይ ዓይነት ትሕዝቶ ኣለዎ በዚ ምክንያት ድምፁ ከይተረፈ ኣመላልኻ ቃላቱ ከይተረፈ ፍልጠት ብዛዕባ ትርእስቲ ፕሮፌሰር ድዩ ዶክተር ድዩ ሚኒስተር ድዩ ከም ዝበልኩኻ እምበኣር ኦኬ ነዚ ንመርፅ ይኸይድ እንድሕር ደኣ ንህኖ እዚ ብቑዕ ኣይኮነን ወይ ከዓ ሓንሳ ነቲ ሰብ እውን ንምሳሌ ዝብለካ ብዛዕባ ናይ ብፆታዊ መግሃዝ ጓል ኣንስተይቲ እንድሕር ደኣ ሬብ ዝኾነት ኣላ ኮይና ዝተጋሰሱ ኣለዉ ኮይኖም ንዓ ኢንተርቪው ኣግቢርካ ድሓር ትቐርብ ድያ ናብቲ ማይክሮፎን ኣይትቐርብን እውን ክትጥንቀቕ ኣለካ ምክንያቱ ሓደ ካብቲ መትከል ናይ ጋዜጠኝነት ኮዝ ኖ ሃርሚ ሓደጋ ከተብፅሕ የብልካን ኣብ ሰብ እታ ሰብቲኣ ሕጂ እታ ናብ ማይክሮፎን ትቐርብ ናብ ቴሌቭዥን ድዩ ናብ ሬድዮ ድዩ ትቐርብ ወይ ብዛዕባኣ ክትፅሕፍ ትሕር ኮንካ ብጋዜጣ እንታይ ሳዕቤን ከስዕበላ ይኽእል እቲ ትገብሮ ዘለካ ንዓኣ ንስድራ ቤታ ብቕዕቲ ድያ ሓንሳ ነቲ ሰብ እውን ካብ ሓደጋ ክትከላኸለሉ ኣለካ ሓላፍነት ናይ ጋዜጠኛ እዩ ስለዚ እንድሕር ደኣ ደይ ብቕዕቲ ዘይኮይና ትሕቲ ናይ ዓቕሚ ኣዳም ኮይና ምስ ስድራ ቤታ ተዛሪብካ ድዩ ነዊሕ ፕሮሰስ እዩ ዝወስድ ስቕኢልካ ምፂኻ ማይክሮፎን ኣይትህቦን ኢኻ ንሰብ ምክንያቱ ማይክሮፎን ክትጥቀመላን ንሰብ ክትቦን ሓደገኛ ኣዝዩ ሓደገኛ ስለዝኾነት ኣብዚ ፅፉፍ ስራሕ ሰሪሕካ ኢኻ ትምለስ ድሓር ተመሪፁ እቲ ጉዳይ በታ ዝተመረፅናያ ይቀራረብ ማለት እቲ ጋዜጠኛ እቲ ኤዲተር ተቐሪቡ ንዕኡ ዘቀናብርካ ኣሎ ወይ ኤዲተር ኢንተርቪው ወይ ምክትል ኮይንካ እንድሕር ተዓይለካ ንስኻ ኢኻ ትቀራረበሉ ኩሉ ተዳሉ ምስኡ መታን ምቅያር ክመፅእ ሞኖቶን ከይከውን ሓደ ዓይነት ከይከውን ንሪፖርት ዝኸዱ ኣለዉ ሪፖርተርስ ኣለውና ናብ ዝተፈላለየ ቦታታት ከይዶም ሪኮርድድ ዝኾነ ናይ ወፃኢ ድዩ ናይ ውሽጢ ዓዲ ድዩ ኮረስፖንደንስ ኣለዉ ምስኡታት ተቐናቢሩ ሕጂ ናይ ምምጋብ ናይ ምምዕባል ሓላፍነት እውን ስለ ዘሎካ ከም ሜድያ እቲ ተቕርቦ ኣናፅን እዋናውን መጋብን ነቲ ህዝብሲ ዘማዕብሎ ኢንፎርምት ዝገብሮ ንኽመርፅ ንኽምዕብል ካብ ሓደጋ ንኽጥንቀቕ ኣብ ዝመርፀሉ ምርጫ እዋን እኹል ኢንፎርሜሽን ሒዙ መታን ክመርፅ በዚ ናይስታት ስለ ዝኾነ ነዚ ሓላፍነት እዚ ተጠንቂቕካ ከተዓየሉ ኣብዚ ግን ከምኡ ንኽሕብር እቲ ዳይረክተር ናይቲ ካምፓኒ ኣብዚ ጉዳይ ዝዋል ሓንቲ ዘእትዎ ይብሉ ስጋብ ምሽን ናይታ ስቴሽን ናይታ ብሮድካስቲንግ ኦርጋናይዜሽን ዝሓለኻ ቢቢሲ ድያ ናይ ፈረንሳ ድያ ናይ ዝኾነት ናይ ሆላንድ እውን ከምኡ ማለት እዩ ስጋብቲ ናይቲ ናታ ምሽን ዝሓለኻ እቲ ዳይረክተር ኣይንሪኦን ኢና እቶም ኣመሓደርቲ ኣይንሪኦም ኢና ኣብ ንረኸበሉ እዋናት ኣሎ ግን ከምዚ ጌርካ ኣፃሪኻ ምስ ቀረብካ ኩልኻ ነቲ ሚሽን ነቲ ናይ መትከላት ናይ ጆርናሊዝም ዝበልኩ 10 ዝኾና ብቐዳማዮም ዝተንከፍናየን ኣብአን ስለ ትብገስ ነንሕደትካ እናተባላሕኻ እቲ ሓቅን እቲ ጋዜጠኝነት እንዳእዩ ዝደፋፍኣካ እምበር ናይ ፖለቲካ ጉዳይ ኣይኮነ ካልእ ጉዳይ ኣይኮነ ኣብዚኣ ድማ ሓንቲ ክሕብረካ ንበል እቲ ኣብቲ እዋናዊ ጉዳያት ዘሎ ሰብ ሚኒስተር እውን ክኸውን ይኽእል እንድሕር ኣቦይ ሚኒስተር ኮይኑ ኣነ ኣየቕርቦን ካልእ ጋዜጠኛ እዩ ዝሕዛ ምክንያቱ
ነቲ ጋዜጠኛ ይፈክሰሉ ነቲ ሚኒስተር እውን ይፈክሰሉ ብነፃ ኮይኑ ዝሓቶ ዝቀራረበሉ ሰብ መታን ክኸውን ካብኡ ተድሕነ ኢኻ ተኣልዮኻ ስለዚ ንኢንዲፐንደንስን ንኢምፓርሻሊትን ክጠቅም ኣብዚ እውን እዩ ሕራይ ንዝበልካዮም ዘይምድጋም ኦልሬዲ እቲ መልእኽቲ ስለ ዝሓልፍ ዘሎ ሓደ ጋዜጠኛ ኸ ብናይ ሬድዮ ክኸውን ይኽእል ኣብ ቴሌቭዥን ክኸውን ይኽእል ኣብ ጋዜጣ ክኸውን ይኽእል ድሕሪ እዞም ኩሎም ዝሓለፉ ፕሮሰስ ምስ መሳርሕቲ ኮይኖም ዝሓለፍዎም ፕሮሰስ ንሱ ኸ እንታይ ተራ ኣለዎ ሰባት በይኑ ክረቁሕ እንድሕር ኮይኑ እንታይ መምዛን ክጥቀም ኣለዎ በይኑ ሰባት ረቂሑ ኸ ብዘይ ምክፋል ምስ መሳርሕቱን ምስ ሓለፍቱን ክቕርቦም ይኽእል ዶ ወላስ ኣይክእልን ኣይክእልን በይኑ ክቕርቦ ኣይክእልን ምክንያቱ ናይ ጉጅለ ስራሕ ስለ ዝኾነ ኣብቲ ከምቲ ዓንተወይ ዝበልኩኻ ኣብቲ ኣብኡ ሕጂ ኣነ ብዙሕ እየ ተማሂረ ብዙሕ እየ ዝኸስብ እቶም ካልኦት እውን ከምኡ ምክንያቱ ሜድያን ህዝብን ማለት ህዝብን ዘይሪኦ ኣብ ውሽጥና ንካትዖ ክትዕ የብስለካ እዩ ስለዚ ሕጂ ንምሳሌ ክልቴና እንድሕር ንሰርሕ ኮይና ብሓንሳእ ብዛዕባ ሓደ ሰብ ንዓድም ምክንያቱ ብከምዚ ክብለካ ክእል ኣነ ብዛዕባ እቲ ሰብ ግን ኣነ ዘይፈልጦ ስኻ ክትፈልጦ ነገራት ክህሉ ክእል እዚ ደኣ ምዝ ከማን ሰሪሑ ነይሩ ኮዩ ስለዚ ብዛዕባኡ ነዚ ከዓ ተተወከስካዮ ይሓይሽ ስልክ እናሃለ ከምዚ ጌርካ ትረክቦ ትኽእል ሕጂ እዚ ንበይነይ ኮይነ ክረክቦ ኣይክእልኒ ድሕር ደኣ ብሓባር ተዓይለካ ግን ካብ ጌጋታት ትተሓላሎ ተወሳኺ ኢንፎርሜሽን ኣለካ ዘይትፅበዮ ስለዚ በይንካ ጥራሕ እንድሕር ኮንካ መምልኢ ፕሮግራም እምበር ነቲ ሓፋሻዊ ጠቕላላ ትገብሮ ከም ሜድያ ኣይጠቕመካን እዩ ዝያዳ ከማን ጎዳኢ እየ ዝብልዓኒ ብኸመይ ምክንያቱ በይንካ ስለ ዝኾንካ ሪኢኻ እታ ብሮድካስቲንግ ኦርጋናይዜሽን ንሓደ ሰብ ጥራሕ ኣይኮነትን ትሰርሕ ነቲ ኤዲተር ኢንቺፍ ጥራሕ እውን ኣይኮነትን ትሰርሕ እንታይ ደኣ ቀፃልነታ ክሕሎ ኣለዎ ቀፃልነታ ክሕሎ እንድሕር ኮይኑ ንምሳሌ ኢንተርንሺፕስ ኣለዎ ማለት ስኩል ኦፍ ጆርናሊዝም ወዲኦም ወይ ካልእ ሂስቶሪያንስ ፖለቲካል ሳይንስ ተማሃሩ ግን ብናይ ጋዜጠኝነት ከዓ ማይኖር ድዮም ሜጀር ድዮም ወሲዶም ዝመፁ ኣለውና ሕጂ እዚኣቶም ክመሃሩ እንድሕር ኮይኖም ምስ ሓደ ሰብ ጥራሕ ኮይኖም ክመሃሩ ይክእሉ እዮም ምክንያቱ ጆርናሊዝም ፕሮሴስ እዩ ብሓንሳእ ኮንካ ኢንቴግሬት እናተጋጨኻን እናተሰማምዓኻን እትሰርሓሉ እዩ ሕጂ ከም ፋሚሊ እውን ኣብኡ መፂኦም ጠሊቆም ክመሃሩ ከለዉ ቀፃልነት ታ ብሮድካስቲንግ ኦርጋናይዜሽኑ ቀፃልነት ኣለዋ ምክንያቱ ብዛዕባ ናይ ኤዲቲንግ ምስቲ ሓደ ከይዶም ይመሃሩ ብዛዕባ ናይ ፕሬዘንቴሽን እንተኮይኑ ኣብኡ መፂኦም ምሳና እናርኣዩ ይመሃሩ ስለዚ ከም ካምፓኒ ከም ሕብረተሰብ ከም ግሩፕ ጋዜጠኝነት ሓደ ዕላማ ዘለካ ኮንካ ክትሰርሕ ከለካ እናተኣራረምካን እናተባላልሕካን ዝበለፀ መጋቢ ነታ ስቴሽን ነቲ ህዝቢ ነቶም ጋዜጠኛታት በብወገኖም እውን ኣዝዩ መጋቢ ፅቡቅ ካብዚ ሞያ ወይ ካብቲ ፕሮፌሽናል ወይ ኢንተርናሽናል ዝኾነ ኣሰራርሓ ናብ ናይ ኤርትራውያን ኣብ ደገ ብፍላይ ናብ ናይ ዘሎ ኣካይዳ ክንመፅእ ኢና ስኢሉ ትዕዝብቲ ክወስድ ከለካ ንስኻ እንታይ ዝጎደለ ትዕዘብ እንታይ ከተስፋ ዘለዎ ነገር ትዕዘብ በታ ድሕሪ ወይ ትክጅምር ፅቡቅ ትሕቶ እያ እቲ ተስፋ ኣለዎ ዝብሎ እንታይ እዩ ሰብ እናወደቕ እናተስአ ይመሃር ሕጂ ዋላ ብዙሕ ነገራት ምስቲ ፕሮፌሽናል ኣሰራርሓ ዘይከይድ ንሓለፍካ እውን ብዙሕ ጎዳእ ነገራት ተረኣኻሉ እቲ ሰብ ግን ይመሃር ኣሎ እቲ ጉድለታት እቲ እንተደይህሉ ይህሉ ኣይመልዓልናዮን ሕጂ ስለዚ ጉድለታት ንክህሉ
መሰል ክህሉ ኣለዎ ሕጂ ህዝቢ በብወገኑ ርእይቱ ይገልጽ ኣሎ ኣብ ዝተፈላለየ ኣርእስቲ እዚ ሓደ ዓብ መክሰብ እዩ ዝብሎ እንድሕር ሰሚዑ ከዓ እቲ ሰብ ካብቶም ፕሮፌሽናልስ ካብቶም ተመክሮ ዘለዎ ካብ ማእረምታ ዝመፅእ ካብ ሰብ በብቁርብ እናተማሃረ ክኸይድ ሕጂ እቲ ኣብ ደገ ነፍሲ ወከፍ ሰብ ሳላ ዩቲዩብ ሳላ ቲክቶክ ሳላ ፌስቡክ ኩሉ ሰብ ዳርጋ ናቱ ብሮድካስቲንግ ኦርጋናይዜሽን ከፊቱ ክዓይ ይኽእል እዩ ግን ብዙሕ ግዜ እንታይ ኢኻ ትሪኦ ሓደ ናይ ጋዜጠኝነት ተመክሮ የብሉ እንታይ ይበሃል እንታይ ኣይበሃልን ንመን ትሓትት ከመይ ጌርካ ከተቕርቦ እዚታት ከምዘይ ተማህሮ ትሪኦ ሊኻ ንምሳሌ እንድሕር ደኣ ሞያዊ ጋዜጠኛ ኮንካ ብዙሕ ነገራት ኢኻ ትርህፀሉን ትቀራርበሉ ኣባና ግን ብሽም ፈልጠየ ወይ ከምዚ ኢልካ የምፅዎ ዶ ኣንፅኦም ሽዑ ድሕረ ባይታኻ ንገረና ብልዎ ዋ ድሕረ ባይታኻ ንገረና ትብሎ ኮንካ ደኣ እሞ መን ምዃኑ ኢልካ ኢኻ ዓዲምካ ሕጂ እዚ ሌዚ ጆርናሊዝም ኢኻ ትብሎ ምክንያቱስ እንድሕር ኣምፂኻስ ባዕልኻ ንነብስኻ ኣላሊእና ትብሎ ኮንካ ፀገም እንታይ ፀገም ኣሎ እንታይ ፀገም ፈጥር እስከብርሃልና እንታይ ፀገም ፈጥር እስከብርሃልና እንታይ ፀገም ፈጥር ሓደ ዕዮ ገዛኻ ከምዘይ ገበርካዩ ዘርኢ ምክንያቱ እንድሕር ደኣ ድሕረ ባይቱ ኣፅኒዕኻ ግዜ ከዓ መታን ክቁጥበልካ ሽሻይ ገብረ ዮሃንስ ከምዚ እዩ ኣብ ከምዚ ዝሰርሕ ሎሚ ከዓ ኣርእስትና እዚኣ እያ በቃ ግዜ ብጣዕሚ ክቡር እዩ ኣብ ሬድዮ ኣብ ቴሌቪዥን ኣዝዩ ክቡር ምዃኑ ባዕልካ ትፈልጥ ኢኻ ስለዚ እቲ ግዜ ከይጠፍእ ናይ ተዓዲምካዮ ዘለካ ሰብ ሕሰብ ሞ ንሚኒስተር ሲ ኣምፂኻ ዓዲምካስ ድሕረ ባይታኻ ንገረኒ እንድሕር ኢልካዮ ንሱ እውን ሲሪየስ ከም ዘይትወስዶ ዘለካ ድርኢ ሓደ ግዜ ኣብ ኣምስተርዳም ኣብ እምሮይ ስለ ዝመፀት እያ ኣነ ብኢኮን እዩ ዝዓይ ነይረ ሕጂ እቲ ሚኒስተር ከዓ ናይ ያምፕሮንኪ ነይሩ ናይ ሚኒስተር ኦፍ ፎር ዲቨሎፕመንት ኣፌርስ ኣብ ዝተፈላለዩ ቦታ ይሰሪሑ ብጣዕሚ ከቢድ ሰብ እዩ ሕጂ እናተፀበናዮ ከለና ምስኪናይ ሓደ ዳች ጋዜጠኛ እዩ መፅኡ እንታይ ክትገብሩ ኢኹም መፂኹም ኣብዚ ኢሉ ኣብ ቅድመ ይሪኦ ኣለኹ ከምዚ ገይሩ ደፊኡ ሲሪየስ ሕቶ ኣለካ ድዩ ኣብዚ እንታይ ክገብር ከም ዝመፃኹ እንድሕር ዘይፈሊጥካ ሲ እንታይ ክትገብር ኣብዚ ቦታ መፂኻ እዩ ሕጂ ሲ እዚ ይርአ ብተወሳኺ ምስኡ እንታይ እቲ ፀገም ኢንዲፐንደንስ ክህሉ ኣለዎ ኣብ ጋዜጠኝነት ተሰማሚዕካ ሕጂ ብሓንሳ ትሰርሕ ስለ ዝኾንካ ድዩ ኣታ ክትብል ትኽእል ኢኻ ኣብ ሆላንድ ግን ብሕልፊ ናተይ ዝነበረ ሓደ በርት ራይፐርት ዝበሃል ኣብ ዝቐረበ እዋን ዝሞተ ናተይ ሓላፊ ዝነበረ ጋዜጠኛ እንድሕር ደኣ ዝኾነ ፕሮግራም ብኣታ ኢልካዮ ተመሊስካ ገበሮ እዩ ዝብላካ ማለት ሪፖርት ተኮይኑ ኣብ ስቱድዮ እንድሕር ኣሎ ባዕሉ ክእርመካ እዩ ግን ኣብ ሎኬሽን ሓንሳ ኢንተርቪው ኣግቢርካ ትመፅእ ኢኻ ስለዚ እንድሕር ደኣ ኣታ ትብል ኮንካ እቲ ዲስታንስ የለን ናይቲ ሲሪየስነስ ናይቲ ፕሮግራም እውን ይጠፍኡ ብዙሕ ግዜ ኣይ ኣብ ጋዜጠኝነት እሱ ተደይደለመትናዮ ዝበለፀ ይባህላ እዩ ሽሻይኖ ሃብቶሚኖ እናበልካ ሲሪየስ ፕሮግራም ኣይትሰርሕን ኢኻ ሕጂ እቲ ዲስታንስ ክህሉ ብጣዕሚ ፅቡቅ እዩ ዋላ ትፈልጦ ሰብ ኮይኑ ክልቲኻ ጥራሕ ኣይኮንካን ዘለካ ህዝቢ ኣሎ ዝዕዘብ ነቲ ህዝቢ እውን ክብረት እዩ
بحلف إن منستر بريزيدنت فتوى أي تفتوى البرايم منستر نحالو كالوت وندبلكاسي أتوميلكا أنت جمركا بتبعلنا زبالة سيو أب هولاندون كوم يو أب إنجليش يو يخاتبل جن أب على الجرمن أب على هولاند خمناي إيرترايو أتوم أتا زبل الله سلازي نتي ديستانس نخت حلون زبالة سيو مسؤول انتاي خاطري مسيلوكا سلا زي كم دي تقراربولو تستب أتي أرئستي حدا لاينا يحزن استحاوس نقراتيو حنساء بتتخيد حنساء بتتخيد استفل علي نقرات مسؤول خاني ان الحرد قاشا عديمكا اتقاشا كتخبرو لك جين اتقاشاون نز أبو زيلو سبات هالعلو كزلفن كتصعرفن سقيل كاخترئ بلك معناتو غازيتنيا سلازخون كاسخا نتي غاشا بايتا هيبكا يلا بايتا هيبكا سلازلخا نتناتكا بايتا تتقيمو كتصعرف مو مرغاغص بزيبلو ان خالوت كوارد سقيل كاخترئ بلك ابتا وانتيا نتوم ابتا بوتا زيلو حلافنت زوسد اتغازيتنيا سلازي ولا نتغاشو بخبرت كحتو زلو تايو كمز خمس تبل الله السبزي مسانه يلن تاي مراغاغص لك مراغاغص تدي قريبكا تملس كاز حاشي إلو نسو انت تخلق ك كتسأله بحالي حجي إذا خمستات هيترئني خبزي نانا زكونن زي كونن صرفي قالي أمها أخذ سمعه كمان منال بتحال عند بتحلف تيلو يدفو إيه ولا توم بريزنترز تتصرفتي ولا توم أجاج لهم توم تتصرفتي من أبزي ما خدنا حد حتى قعدتك قدم أمريكا دي نتثبت زلوا ناتو معارك بلو ناتو متصوعي كبري هيبقى هتصوعوا لك هتبل نير كامو أبغى تمرق حتى كا بزح جزء ون بزح نقيفة هاي مزي وهاب سفر عليه أكلات نسفر عليه سبات نسفر عليه تكالات كا أبغى جرز اللي مراحي بريزيدنت سياس بريزيدنت سياس لما انتهي تبلوه زبل تري نقيفة هاي مزي وغزات ون كنا بلونا خيرينا يمزيو حجي إذا سخا تريو أتي بريزنت يلو صوع زلو أكل دي قنع زلو ولا سلمتاي بريزنت تبلو إلو زخنن ويتصرف زلو يقنع زلو تنميلياتات نزخم زي عينت نجار بخميك حزق اللوات بفلا يدما بفولي أبناء إيرتران تمتينا انتاي تي كتكم زلو وسب تكالات بولو سبات بولو ناي ميديا مالتي بخميك توع هو يزقبهم جيري خا ميديا كبرو تخبلو له كخبر تخوين انتخس كاب جزخه اجي حلفنت አለው ቲ ሚዲያ ዝኸዓ እንታይ መሲሉካ ክብረት ሬስፔክት ክገብረሎ ንዝኾነ ሓይሊ ናትካ ሓላፍነት ኣብ ምንታይ እዩ ነቲ ኣብ ስልጣን ዘሎ ምቁፅፃርን ንዕኡሲ ኣካውንታብሊቲ ሓላፍነት ከም ዝህብ ምግባርን እንደገና ንህዝቢ ብብቁዕ ሓበሬታ ነቶም ኣብ ስልጣን ዘለው ክቋፃፀረሎም ዝኽእል ሓበሬታን ኢንፎርሜሽንን መሃል ምንቃሕ ዋላ ኣብ ሆላንድ ከምኡ ዋላ ኣብ ኤርትራ ከምኡ ዋላ ኣብ ኣሜሪካ ከምኡ ንፕሬዚደንት ትራምፕ ፕሬዚደንት ዘይብሎ ነገራት ብዙሕ ነጥብታት ኣሎ ፕሬዚደንት እዩ ግን ኣብ ሙሉእ ዓለም ፍተወ ፅልኣዮ ኣብቲ ፕሬዚደንት ዝኾነሉ እዋን ፕሬዚደንት እዩ እጂ ከም ጋዜጠኛ ሓላፍነትካ ፕሬዚደንት እዩ ፕሬዚደንት ምባል ጥራሕ ዘይኮነሲ እንተረኺብካዮ ከማን ኣቱም ኢኻ ክትብሎ ዘለካ በቲ ባህልናን በቲ ናይ ክብረት ናይ ጋዜጠኝነት ኣቱም ስለ ዝበልክዎ ምስቲ ናቱ ፖሊሲ ተሰማሚዑ ማለት ኣይኮነን ክብረት ነቲ ናይ ሞያየ ግን ይሕሉ ኣለኹ ኣብ ትሕቶይ ካሊእ ዘዋጥር ሕቶታት ክሓትት ግን ብክብረት
حدا جزي نفسي هير برايم مينستر ملس زناوي انترفيو ناقبر كو خلوص كالي غازيتنيا كوي أتو ما يتولو إلو أنا قل مستي بوليسي سامع أي سامع أي كونن كيدي كإنترفيو كبرو خلوه نهزبي كآخر إيه تهزبي خاخسم عني سد غازيتنيا أي فتوني سد سلازي بريزيدنت تمريت سوديو أي تمريت سنديو نتهاجر مرحلة نتهاجر مللي باندير ألوه هزبخ ألوكو أبتي وشتسي فتيو أي فتيو مسؤول زمالالس هزبون ألو أجي أنا متسيسي أتاي ليو تصريفيو انتاي خفري زي كاسم عيتي مرواي ويكا كم انت جيرخ خمزنا عايز مسلوب حدا خلتي سنة ساعات زي يقول لهم سمعتهم ناي مرواي تدي كوينسي انتاي زفر زلو سلازي بتي ناي تهاجر زلو بريزيدنت انتحر كوينو ولا ديكتاتور يكون بريزيدنت اب تشاينا كومو اوتوريتاريان اللو مرحتي سيمبينغ بريزيدنت الكاتتوا اب كيوبا كاسترو نيرو نفسهم حر اجي زلو كاي ذكرون قلطيفه بريزيدنت الكاتتوا سلازي ابنا ارترا سلمنتاي صبو مساتا سرحتي حتى كا ابزي ناي اتراويان محبراوي ميديا بولو قال بولو بنوتو افتكاتلن ريتو خاص صحفن كم مخان كاسب متن سلمنتاي مسلك ايتراويان توم كومونيتي زو مالتي كم عاد ريتو كهبو زدلي زلو وي سلمنتاي بريزيدنت خبار زي دلي مون زبلخ ازخونو زلو بمسرته كم تنسون بريزيدنت ايكونن مو اين صوعن يلوم حدا مرقص زوسدو اتي بريزيدنت يخون مالسي حزبي مرص اي مرص تهاجر مرحله بريزيدنت درجه سلازخونه صاوعن يتهاجر تنصوع يغبانا نزبلو خا كبلو خم تسوم زامنو زي قدفوهم كانت حتوسي سلمتاي مخنان زمت تحده كبلو زي دلست كالخ خبلو يبلو نيلو زخون نوسي كم انتاي يمسلك تعزب تخاطك كافلني كبيد حتوي كم زمسلني بزي ناي سدت موتناي هاجرنا زلو كل قلولاو ህዝብና ኣብ ከቢድ ፀቕጢ እዩ ዘሎ ስትረስ ኣሎ ተሰዲዱ ኣብቲ ዝነብረሉ ዘሎ ቦታ ከም ዝሓሰቦ ኣይከይድን እዩ ዘሎ ብናይ ዓዲ ወገን ተመፅኻ ካብኡ ዝፅበዩ ብዙሓት ስድራ ቤታት ኣለው ሕጂ ኣብቲ ሓደር ብቀረባ ስለ ዝከታተሎ እየ ዝብለካ ኣብ ቤተሰብ ኣብ ሓዳር ኣብ ርክብ ቆልዑን ወለድን ብዙሕ ክራይሲስ እዩ ዘሎ ሕጂ ናይ ተፀዋርነት ክእለት ጠፊኡ ቅድሚ ሕጂ ፅሒፈሉ ነይረ ንምሳሌ እየ ዝብለካ ንምሳሌ ንነብሰይ ክንእድ ወይ ንስድራ ክንእድ ኢለ ይኮንኩን ግን ኣብ ሓጎይ ጭቃ ነይሩ ናይ ዓዲ ቢደ ድሓር ተባኢሱ ምስ ተባእሰ ኣብቲ ዓዲ ክረትዖ ስለዘይከኣለ ናብ ኣስመራ መፅኦም ማለት እዩ ናብ ቤት ፍርዲ ነቲ መቃናቕንቱ ምስ ሰዓሮ ስዒሩ ማለት እዩ ኣብ ሓጎይ እቲ ሓደ እቲ መቃናቕንቱ ዋሕስ ክተክል ስለዘይከኣለ ተኣሲሩ ድሓር ንዓዲ ንምምላስ ኮይኑ መንሽሙ ከድኣብያ ኣሎ ኢሎ ነቲ መቃናቕንቱ እሱ ደኣ ዋሕስ ክተክል ስለዘይከኣለ ሲ ተኣሲሩሉ ማዕነ ደይ ዋሕሰ ኢሉ እስኻዳ መቃናቕንቱ እንዲኻ ተበልዎሲ እታ ምባእስና ኮብታ ቤት ፍርዲ ተወዲኣ እዩ ተዋሒሱ ሒዝዎ ተመሊሱ ሕጂ እቲ ምንፅርፃርና ንመፃኢና የፀልሙ ተሎ ምፅዋር ተሳኢኑ ሕጂ ኣነ ንስኻንሲ ብርእይቶ ርእሲ ርእስና ክንበሃል ንኽእል ኢና ግን ኣሕዋት ኢና እቲ ሃገር እቲ ህዝቢ ናህና እዩ ክፍኣቱ ስለምንታይ ንደሊ
أنا حجي أب إرترا لو تخمت سدلي كن دم نايتهم أب سلطان زلوا يكون دم نايت هزبي دم نايتهم تقاومتي كفس سايدلن تاي مخسب اللو يم حجي أنا زبلو اتكالة فلتت وحدنا له أرحقنا ينتمتنا لنا تتصورنتك اندحر له السوخاء بتمرتي بسرحي زيادة بزيادة خا بزبهل نايز عدي ناي هولاند بحلفي استفعلوا هايمانوتات አሉ ኣብቲ ፓርላማ ኮሙኒስትን ክርስቲያን ዩኒየንን ክካትዑ ውዒሎም ብሓንሳ ብሕልፊ ንፈልጠን ነይሮም ሪያ ቤከርስ ንብላ ናይ ኮሙኒስትያ ፕሬዚደንት ፕራይም ሚኒስተር ሉበርስ ከዓ ናይ ክርስቲያን ዩኒየን ኣብቲ ፓርላማ ክካትዑ ከለዉ ከመይ ገይሮም ሰላም ክበሃሉ እዮም ንፅባሕ ይትኻትው ሽዑን ግን ብሓንሳእ ኮፍ ኢሎም ቡን ሰትዩ ስለዚ ተፃዋርነት እንድሕር ኣሎ ንስኻ ከም ዝመሰለካ ክትመላለስ ከፍቅድ ኣለኒ ኣነ ከዓ ከምኡ ፅቡቅ ኣብ ኤርትራ ርኢኻ እቲ ዘሎ ስርዓት ንከምዚ ከምዕብል እውን ኣይፍቀደን ናቱ ውፅኢት ከዓ ኣብ ደገ ንሪኦ ኣለና ፅቡቅ ምስታ ቀዳመይቲ ዘበገስናዮ ኣርእስቲ ትተሓሓዝ ሕቶ እያ ዘላትኒ ንኣብነት ከም ትብሎ ዘለካ ንሓደ ሰብ ንክዕድምዎ ናይ ባዕሉ መምዘን ኣለዎም ይዘራረብሉ የብስልዎ ኩሎም ክቅበልዎ ኣለዎም ሓደ ጥራሕ ዝፈልጦ ዝነበረ ብዛዕባ እቲ ሰብ ከዓ ይምልእ የጉድል እሞ ብከምኡ ከዓ ረጢቡ ናብ ሜድያ ይቀርብ ናብ ህዝቢ ይቀርብ ትብለን ፀኒሕካ ንኣብነት ኣብ ሆላንድ በቲ ዘለካዮ ዓድን በቲ ዝተመኮርካዮ ኣምፅአ ክሓትት ኣብ ሆላንድ ዘለው ናይ ብሄራት ናይ ትውልዲ ፍልሊ ክኸውን ይኽእል ናይ ሕብሪ ፍልሊ ክኸውን ይኽእል ናይ መበቆል ፍልሊ ክኸውን ይኽእል ምሁራት ትብሎም ኤክስፐርት ትብሎም ንሓደ ክፋል ናይቲ ህዝቢ ከቆናፅቡ እንድሕር ተሰሚዖም ቅድሚኡ ከናሽው እንድሕር ተሰሚዖም ቅድሚኡ ክጠፋእ ኣለዎ ዝብል ፅሑፋት ኮነ ዝተፈላለየ መደረ ኮነ ከስምዑ ዝፀንሑ ክፋል ሕብረተሰብ ወይ ሰባት ክትዕድምዎም ትኽእሉ ዶ ንስኹም ክትዕድምዎም እንትኾንኩም ከ እንታይ ኢኹም ትገብሩ እንታይ ኢኹም ተማልኡ እዚኣ እንታይ መሲሉካ ጋዜጠኝነት ይኹን ማሕበረሰብ ስታቲክ ኣይኮነን እንታይ ደኣ ይምዕብል እዩ ምስ ኩነታት ንምሳሌ ፒም ፎርታይን ዝበሃል ነይሩና ፖለቲሻን ኣብዚ ዓዲ ሓሙስ መዓልቲ ምሳይ ውዒሉ ኣብቲ ስቱድዮ ኣነ ኤዲተር ኢንቺፍ ነይረ ሽዑ ንሶንያ ሓሙስ ምሳይ ውዒሉ ሲ ንሶንያ ኣብታ ቦታ ተቐቲሉ ኣብ ሜድያ ፓርክ ብጣዕሚ ኩሉ ግዜ ክዝክሮ ከለኹ ኢሞሽን ሕጂ ሰብ እዚ ብጣዕሚ ተኸትብሎ እዩ ነይሩ ኣውትስፖክን ብዛዕባ ናይ እስላም ብዛዕባ ዝተፈላለየ ኣርእስቲ እዩ ኣፉ ከፊቱ ዝዛረብ ነይሩ እቲ ዝቐተሎ ናይ ወዲ ሆላንድ እዩ ወይ እስላማይ ገለ ነይሩ ተዝኸውን እዚ ሃገር ምተባርዐ ሽዑ ሕጂ ንዕኡ ኣይንዓድምዎ ዝብሉ ነይሮም ፖለቲሻንስ እውን ምስኡ ክንዛረብ ኣይንኽእልን ኢና ዝብሉ ነይሮም ድሓር ግን እንታይ መፅኡ ኣብቲ ሜድያ ዋ ኦኬ ሓሳቡ ኣይንሰማምዑን ንኸውን ግን ኣክንዲ ተርሕቆ ኣምፂኻ እንድሕር ደኣ ብርቱዕ ሕቶታት ሓቲትካዮ እቲ ህዝቢ ዝያዳ ብዛዕባኡ እምሃር ንሱ እውን ይነፍሰሉ እንድሕር ደኣ ኢግኖር ጌርካዮ ግን ኣካል እቲ ሕብረተሰብ እዩ ምስታ ኣቐዲምካ ዝሓተትካያ ምስኣ ትኸይድ እያ እሳቶም ፕሬዚደንት ክብልዎ ተደይደልዮም ነቲ ፕሬዚደንት ብሞይኦም ተደሪኾም ፕሬዚደንት ኢና እንብሎ ዝብሉ ዘለው ክፃረፍዎምን ከፈራርህዎምን ይብሎም ሕጂ ከዓ ኣብዚ ፒም ፎርታይን ናቱ ርእይቶ ስለ ዘለዎ
ንዕኡ ቦታ ክወሃቦ ኣለዎ እቲ ካብ መጀመርያ ዝነበረን ሕጂ ዘሎን ዝተፈላለዩ ምክንያቱ ከርት ቢልደርስ ንዳርጋ 10 ዓመት ብሓለዋ ዝኸይድ ኣንጻር ኣስላም ዝኾነ ፍሉጥ እዩ ግን እነሆ ሕጂ ምናልባት ፕራይም ሚኒስተር ይኸውን ታናቱ ፓርቲ 37 ካብቶም 150 ወንበራት ወሲዳ ኣላ ሕጂ ኣብቲ ሜድያ እውን እንታይ መፅኡ ኣብቶም ፖለቲሽያንስ ኣብቲ ሜድያ እዚ ንገብሮ ዘለና ጌጋ እዩ ምክንያቱ ፍሪደም ኦፍ ስፒች ኣሎ እንድሕር ተባሂሉ ብዛዕባ ዝኾነ ኣርእስቲ ናተይ ካብ ቀደማት ሒዘ ብካልኣይ ኮንኩም ከምኡ እየ ዝብል ኣምላኽ የለን እንድሕር ኢሉ ሰብ መሰሉ እዩ ንኻልኦት እውን ዘጥቅዕ ዘረባ ተዛሪቡ ሰለስተ ክፋላት መንግስቲ ስለ ዘለዋና ትርያስ ፖለቲካ ናይ ተፈራዳይ ጉዳይ ከምኡውን ቪልደርስ ሕጂ ሓደ ግዜ ውሕዳት ደቂ ማሮኮ እዮም ኣብዚ ዓዲ ዘድልዩና ኢሉ ተዛሪቡ ነይሩ ብኡ ተኸሲሱ ኣብ ቤት ፍርዲ ነዊሕ ፕሮሰስ ዝወሰደ እዩ መቕፃዕቲ ቁሩብ ተዋሂቡ ግን ነፃ ተባሂሉ ሕጂ ንምንታይ ዝብለካ ዘለኹ ልዕሊ ኩሉ ሲ ፍሪደም ኦፍ ስፒች ክህሉ ኣለዎ እቲ ዝደለዮ ሰብ ክዛረብ ክኽእል ኣለዎ ሳዕቤኑ ግን ክቕበላይ أبعد حتى حجران تقول زلها بنا هولندا حقي موروكو زيجات موروكو خدات كلونا لو زبالة كم تخلصات نقدر نسيحكا أبزف سد زلنا يوجن إحنا إرتراوين مالتيو كمو كينيو خمان زبالة سب حقي تراها خبولو الجوابين عدلاتن يلا زبالة كم البولو يزخيد حجي بعد انتهي وداتي كم تزلوا حتى تن ميدياتات انت عند حلفنا كهلون اللو انت عند حلفنا كسكم اللون كمون زبالة مون زتفلت السب وكنا جوجل سبات إيلهم بزبلوا كخودو مخانم تمكرون ده نجار النخلو تتو أيكلنا بساعات زي تحديتهم كأزرخوا مطعت يلا زبلوا بزبلوا يمزخد زلوا حجي كوينو تعرفوا أبتم عدالوتي أبتم قالتنياتات أبتم ميديا يزلوا تحلفنا انتخ قبر اللون ناس نتحسب كمولات كم ديلت كأي بدزبلوا ميخيدو بدزبلوا كأي زارو بتباهيلو تفقيد لهم ديلتهم يوم كبلوا زلوا ولا استهم زدالو زلوا سبات حلفنا تهلوا مخنياتو حزبي سمعنا خمزلوا كيرسعنا مالتي انتهي بالنسبة انتهي بالمسيلو كعني ريحة كم تعنتو يزول كعني تأكيبنا أرستغن مرتس كلنا انتهي اللوينة قال أبزعدي تيوفان خوخ بود ماروكوي نا إسلامنا نا كل يسو ولا نا يهودا نا حدك نا كريستيانات أبزعدي أي حدك فاميلي نايتي أرتيست فينسنت فان خوخ ناتو فاميليو تيو فان خوخ أب أمستردام كراجيرون قتلهم حجي انتاي يوجن بناتي انتاي تبل اندي خالكاني بزناي إرتراويان حدا راديو إيرنا ديا إيريسات ديا زخونت كالي بلا بي بي سي ديا فويس اوف أمريكا نزوم سوات زياتهم سلز خلكالتهم إتعرستي يلن مالت هيكونه تعرستلو زاربولو بزعبانا أورجاديو بزعبانا إرتراديو بزعبانا يزخونه معناته سوشيال ميديا سلازي أنا انتهي بالمسؤولية بأي وجن اندحر حديث كاني توم غازيتينياتات توم موياوين غازيتينياتات ناي جزا سرهم أطفيهم يسر تحر غازيتينيا كل جزء the advocate of the devil معناته curiosity اللي نخفلت إذا حتت نخواتر كا إذا حتت سلازي انتهي خقبر زلو بزعبا اتي فنفن ززارب كي ترفع أنتيها كدانو خمزة وتسقبر أواتر كان دحر حتيت كايو نتيزبي تبلح اللخ اندحر دقا نعقو أفوخة تحزو فتنكا بزي معدام تعرست مجمرة أدلاي كخونا له يوتيوب كخونا له كابات بقيس كابناي جورناليزم ملكعي اندحر دقا تسب يتعدم تواهيلو جن ريتو خمزو وتسقبر
ምክንያቱ ብፍልጠት ተቀራሪብካ ትጽንሕ ብዛዕባኡ ተጽንሕ ኣብታ ኣከባቢኡ ዘለዉ ሰባት ሪሰርች ትገብር ትመራምር እኩብ ሒዝካ ነቲ ፕሬዘንተር ናይታ ፕሮግራም ነቲ ኢንተርቪው ዘግብር ትምግቦ ኣጸቢቕካ ተትሕዞ ከምኡ ኢና ንገብር ድሓር ሰብ ርሂፁ ኸዩ ምክንያቱ ሓደ ኣርእስቲ ስኻ ስለ ዝገደፍካዮ ኣይላዕልን ማለት ኣይኮነን ብሕልፊ ኣብዚ እዋን ናይ ሶሻል ሚድያ ናይ ጋዜጠኛ ናይ ሞያውያን ጋዜጠኛታት ሓላፍነት ግን ነቲ ነገራት ምፅራይን እንደገና ከምዚ ባላንስ ናይ ምግባር ሓላፍነት ኣለዎ ኣብ ምሳኣ ማለት እዩ ታሕታ ዝተኻይድ ንኣብነት ኣብ ናይ ናዚ ተመክሮ እንድሕሪናዮ ብዛዕባ ኣይሁድ ቅድሚቲ ጭፍጨፋን ቅድሚቲ ህልቀትን ምግጣሙ ንዓመታት ብሜድያ ኮነ ብዝተፈላለየ ኣጋጣሚታትን መንገድታትን ዝጉስጎስ ዝነበረ እዩ ናብቲ ናይ ኣይሁድ ህልቀት ኣብፅሑ ብዘለና ተመክሮን ፍልጠትን ኣብዚ ናይ ኤርትራውያን ጉዳይ ከዓኒ ምክንያቱ ናይ ኤርትራውያን ጉዳይና እቲ ዛዕባ ስለ ዘገድሰና ማለት እዩ ኣብ ኤርትራ ንዘለዎ ብሄራት ስፔሲፊክ ረቂሖም ክነጥፍኦም ኢና ክንህልቆም ኢና ንዝብሉ ኣካላት ብዙሕ ግዜ ከዓ ንዝውስውሱ ኣካላት ምዕዳም ወላ ክትብድሆም ምዃንካ ፍለጥ ወላ ተዳሎ ፅቡቅ ጌርካ ነቲ ከምኡ ዝብል ዘሎ ወይ ነቲ ከምኡ ዝበሃል ዘሎ ማለሲ ናቀት ኣይኮነን ዶ ከም ሜድያስ ኮነ ኢሉ ብመደብ ከጥፍኦ ነዚ ብሄር እዚ እንዳበለ ከሎሲ ኣብ ክንዲ ንከምዚ ዓይነት ብሄር ከጥፍየ ዝበለስ ስለምንታይ ኣነ መፅኢ ዕድል ይህቦ ስለምንታይ ከምዚ ይብል ኢሉ ዶ ይኮነን ሓላፍነት ክወስድ ዘለዎ ወላስ ክፅውዖሞ ክብድሆ እየ ኢሉ እዩ ክብገስ ዘለዎ ከይዱ ከምቲ ናይ ሂትለር ዋላ እንተዘይኮነ ናብኡ ዝቀራረብ ዋላ እውን ወላ ሓደ ሰብ እውን ብብሄሩ ምክንያት ክመውት እንድሕር ተገይሩ ቤት ስኻ ምዕዳምካን ንሶም ከዓ ብዙሕ ግዜ ብምዝራቦምን ክሳራዶ ኣይኮነን ከምኡ ወዕድሪኻ ልቦና ኣለኒ ወይ ሙሉእ ፍልጠት ኣለኒ ኢላ ኣይኮንኩን ምሳኻ እየ ዝሓስብ ዘሎ ከምኡ ብልኹም ዘለዉ ኣበይ ዲኻ ሰሚዕኻዮ ኣብ ሬድዮ ኤሬና እኮ ይኮንካ ሰሚዕኻዮ ይብሉ ኣለዉ እኮ ሕጂ ካብ ሬድዮ ኤሬና ስለ ዝፈለኻዮም ግን እታ ነገር ኣይትፀጠው ትብል ማለት ኣይኮነን እወ ሕጂ ኣብዚ እንታይ ትገብር መሲልካዓኒ ሪኢኻ ጋዜጠኛ ህዝቢ እንታይ ከይብለኒ ክብል ይብል በተን መትከላት ናይ ጋዜጠኝነት እንደገና አሁን ዝብለካ ዘለኹ ምስ ብፆቱ ተባሊሑ ምክንያቱ እቶም ሞያውያን ጋዜጠኛታት ምሳኻ ዝኣትዉ ስቂሎም ኣይኮኑን ኣብኡ ዝመፁ ተመምዮም እዮም ዝኣትዉ ስለዚ ዕላማ ኣለካ እቲ ዕላማኻ ሓቂ ነቲ ህዝቢ ቅኑዕ ሓበሬታ ንምሃብ እዩ ኣብቲ ሃገር ናይቲ ሃገር ጥቕምታት ዘተናኸፍ ጉዳያት ከዓ ናይ ወፃኢ ዘሎ ኣርእስቲ ክትሓወ ይብልካ ሕጂ ናብታ ዝበልካያ ነጥቢ እሳቶም ኣብዩ ንዕኦም ዝብድህ ተምፆ ምክንያቱ ስራሕካ ሰሪሕካ ኣለካ ስኻ ከም ጋዜጠኛ ኣብታ ፕሮግራም ተቕርባ ሎም መዓልቲ ብዛዕባ እዚ ኣርእስቲ ክንዛረብ ኢልና መዲብና ነርና ንመን ሽሙ ከምዚ ዝብል ሓሳብ ኣለዎ ፍሉጥ ኢኖ ገሊፅዎ እዩ ኣብ ዝተፈላለየ ሶሻል ሚድያ እዚ ክስቶ ከምዚ ዝብል ሓሳብ ነይርዎ ምስ ዓውና ወይ ጋሻና ከምዚ ዝርብ ንክገብሮ ዓዲምናዮ ኣይመፀን ድሓር ነቲ ርእስትታት በቲ ዝዓደምካዮ ጋሻ ጌርካ ትወቅዖ ዘይኮነስ ኣድረስ ትገብሩ ትድህስሱ በቃ ምክንያቱ እንታይ መሲልካ እንድሕር ደኣ ከምስታት ኣብዝሕናዮ እውን እተን ሚድያ ቀንዲ ሓላፍነተን ተፃዋርነት ኣብ ሕብረተሰብ ምትእትታው ሪኢኻ ምክንያቱ ንኩናማ ከጠፍኡ ኣለዎም ወይ ንዓፋር ክጠፍኡ ኣለዎም ስለ ዝበሉና ጠፊኦም ማለት ኣይኮነን ወይ በቲ ገሊኡ ፅላለ እዩ ዝብሉ ኣነ ኣብ ደገ መፂኻ እዝን ኢልካ ሃለፍ ናይ ድበልካ እቲ ባህልቲ ኣብቲ ሕብረተሰብ ኣትዩስ
ሕብረተሰብ ነንሕድሕዱ ተናኺሱ ተዝኸውን ካልእ እዚ ግን መብድኡ ጥራሕ እዩ ዘለና እምበር ክንፈርሆ ይብል ተማርእስቲ ከም ጋዜጠኛታት ከይትገፍሐና ርእስቲ እምበር ምስ ናይ ኢትዮጵያ ተኣሳሲረ ሕቶ መቕረብ ኩልካ ነይረ ቅድሚ እቲ ኩናት ምግጣሙ ኣብ ሚድያታት ኮነ ኢልካ እዩ እቲ ፀለመን ፀርፍን ዝካየድ ነይሩ ብክልቲኡ ወገን ሕጂ እቲ ኩነታት ካብ ሓገዘን ናብቲ ዝተኣተወ ተኣትዩ ማለት እዩ ድሕሪኡ እተን ሜድያታት ኣይተሓተታን ብዕለት ክንዲዚ ከምዚ መጣበቅ ኣቅሪብኩም ከም ፅልዋ ነይርዎ ከም ዝተፅዕኖ ፈጢሩ ተባሂሉ ተመሚዩ ተፀኒዑ ገለ ሜድያታት ብሕቶ ናብ ሕቶ ዝቀረባ ኣይረኣናን ጋዜጠኛታት ይእሰሩ እቲ ዝእሰሩሉ ምክንያት እውን ፍሉጥ ኣይኮነን ኣብ ኢትዮጵያ ይዛረብ ዘለዎ ወገን ትግራይ ዋላ እውን ሕጂ እቲ ዝበሃል ኣብ ሜድያ ተባሂሉ ኣብ ኢትዮጵያ ንኣብነት ርኢናዮ ኢና ዝተፈጥረ ካልእ ምክንያታት ነብርዎ ክእሎም ፖለቲካዊ ቁጠባዊ ካልእ ግን እቲ ሜድያ ከዓ ቅል ተራ ኣይነበሮም ነቲ ዝተፈጥረ ደም ምፍሳስ ንክኸውን ሕጂ እዚ ናጥነት ሓሳብካ ምግላፅ ንብሎ ዘለና ኣብ ኤርትራ ኣይሰርሐን እሞ ክሳብ ሕጂ ኣይተፈጥረን እሞ ሰው ኣይንፍርሓዮ ክንብል ዶ ይግባአና እዩ ኣብ ዘይተፀበናዮ ሰዓት እንተሰርሐኸ ኣብ ዘይተፀበናዮ ሰዓት ከምዚ ክትብሉና ነርኩም ኢኹም ተባሂሉ ደም ምፍሳስ እንተመፀኸ እተን ሜድያታት ሓላፍነት የብለንን እቶም ዝቀርቡ ሰባት ሓላፍነት የብሎምን ሕጂ እቶም ዝቀርቡ ሰባት ኣይኮኑ እቶም ዛዕባና ወላ እኳ እሶም ዝኾኑ ዛዕባና ግን ሜድያታት ከዓ ስለ ዝኾና ዛዕባና መን ከምፅእ ኣለዎን ከዓ ስለ ንብል ዘለና ኣብ ሰዓት እዚ ሓላፍነት ክወስዳ የብለንን ምክንያቱ ሓደ ነገር ምስ ተፈጠረ እተን ሜድያ መሊሰን እንዳበለ ነቲ ዝተፈጠረ ክጋወሓ እምበር እቲ ዝተፈጠረ ንክፈትሓ ኢደንን እግረን ኣይሰዳን እየን ወይ ከዓ ኣይእክባን እየን ቁኑዕ ሕቶ ሕጂ ኣብዚኣ እንታይ መስልካ ሽሻይ ብሶሻል ሜድያ ሕጂ በዓል ፌስቡክ ብከምኡ ተኸሲሰን ምክንያቱ ናታተን ዓላማ ናይ ኣድቨርታይዝመንት ገንዘብ ምእታው ሕጂ ዝኾነን ዘይኮነን ሓሶት ብዙሕ ተዘርጊሑ ብከምኡ ሰብ ተተንኪፉ ግን ኣብ ምንታይ እየ ክመፅእ መሲሉካ ንምሳሌ ናይ ሩዋንዳ ራድዮ ሚልኮሊን እቶም ራዲካል ሁቱስ ስለ ዝተቋፃፀርዋ እዩ እምበርታ ሬድዮ ይኮነት ንሳቶም ተቋፃፂሮማ ፅቡቅ ገይሮም ጥቀሙላ ነይሮም እሱ ሕጂ ፍሉይ ኩነታት እዩ ምስ ናይ ናዚ ዝበልካዮ እውን ኣብኡ እንታይ ዘርእየካ መሲልካ እቲ መንግስቲ ነቲ ሜድያ ኮምፕሊትሊ ከም ሓደ ብርጌድ ገይርዎ እዩ እንድሕር ደኣ ሓንቲ ሃገር ግን እኩላት ሞያውያን ጋዜጠኛታት ኣምፅያ እቲ ነገር ባዕሉ እዩ ድሓስስ ኣብዚ ዓዲ ሕጂ ሲ ራዲካል ብሮድካስቲንግ ኦርጋናይዜሽናት እውን ኣለዋ ብዙሕ ነገራት ትዛረብ ሕጂ ግን መን መፅእ መሲልካ ስለ ፍሪደም ኦፍ ስፒች ስለ ዘሎ እተን ካልኦት ሪዘነብል ዝኾና ሜድያ ጋዜጠኛታት ብኮመንት ብኦፒኒየን ብክትዕ ፖለቲሽያንስ እውን ከምኡ ባላንስ ዝኾነ ምግቢ ኣብቲ ናይቲ ፒንፎርታን ዝተቐተለሉ እዋን ሲ 26 ዝኾኑ 26 ወንበራት ሒዞም ካብኡ ታወኖም ኣትዮም ኣብቲ ፓርላማ ሕጂ ኣነ ኢለ ካብ 150 26 ከምዚኣቶም ሕንፍሽፍሽ ከኣትዋ እዩ ዝዓዲ ኢለ ግን ኢንስቲቱሽናት ስለ ዘለዋ ከምቲ ዝሓሰብና ኣይከደን እዚ ሲቪል ሰርቫንትስ ኣለዉ ኣብዚ ናይ ሆላንድ ብጣዕሚ ሃያላት እዮም ናይ ስዊድን ናይ ካልእ ቦታታት ከምኡ ኣብዚ ዌስት ሕጂ እቶም ሲቪል ሰርቫንትስ ብሕግን ብስርዓትን ብቅዋምን ስለ ዝኸዱ ዝኾነ ነገር ሓይሊ መፅኡ ክፃወተሎም ኣይክእልን ፓርላማ ከምኡ ንበልካ ሕጂ ቪልደርስ እዩ ዝቕየር ዘሎ እምበር ናይ ሆላንድ ራዲካል ዋላ ይኹን ምስቲ ዓንዲ ሕጊ ናይቲ ሃገር መታን ክኸይድ ብዙሕ ነገራት ክልውፅ ጅምር ኣሎ ሕጂ ኣብቲ ዘለዓልካዮ ከቢድ ሕቶ እውን ኣነ እንታይ ዝብል እምነት ኣለኒ መሲካ ህዝቢ እተን ሞያውያን ጋዜጠኛታት እቶም ሞያውያን ሜድያታት እቶም ሞያውያን ጋዜጠኛታት ዘለዉ ፍልጠት ብምውሳኽ ነቲ ኩነታት እቲ ዝብድል ፕሮግራማት ጥራሕ ይቕርቡ ናይ መጨረሻ ገፅና ኢና ንኸይ ዘለና ሕጂ ኣብዚ ግዜ እዚ ተዓዚብካዮም ክትከውን ከም ትኽእል ኢለ ዝኣምነሉ ወይ ዝኣምኖ
حسب هذا من عبد المنمون يبهال مثل الله ولا تم زقربو سبات كمان نبتن نتي حسابهم زميتش أقراربا زقربا يم زخود مريض أو يم زخود جل سبات زون حدا تجمع له نتي سماعين نتم زقربو سبات نتم زقربو سبات إذا خد أن بمتاخ بده زلوا بمتاخ فتح زلوا مالسي زعبالو نتزعبا كيف فرح خاطر العود دلي تم سبات كن أبز ميديا زي أقرب نيرم أبتسم زمو طرح كم ديرو تم كولو زخولو كيدكا ناي مزرابن ديلت خناي مبالن لمدون الله بزي كاتي بولكي زون نو تيك توك بولو يوتيوب بولو فيسبوك بولو توساختم بغالمتي ملكع زعدمو مو نفس سبات كاشير زغبروا ولا نبي تراون زاتو زون حدا بده هلو حجي مستتبلو زلخ ناي هولاند ناي اوروبا تمكروتاتن زي كسانه خيريناتنا تمكروتات حجي فلي بزبل خطريو سلاز دلو خي ኣብ ኣሜሪካ ኣለዎም ጎሙ ናብ ፎክስ ኒውስ ዝኸዱ ኣለዉ ፎክስ ኒውስ ትፈልጦም ኢኻ ባዕልኻ እንታይ ዓይነት ምዃኑ እቶም ካልኦት ግን ናሽናል ፓብሊክ ሬድዮ ድያ በዓል ኤቢሲ ዶም ስርሖም ኣይግድፉ ሰርሑ ኣለዉ ሕጂ እንታይ ማለት እየ እታ መብዳሕ እያ ከም ዝበልካዮ ሳላ ቲክቶክ ሳላ ንከምኡታት ዘስተኣናግዳ ሜድያ ናብኣ ጥራሕ ይኸዱ ኣለዉ እምብክብልኩም ይኽእሉ እዮም نحن سلز بورنا قال يكون نمثال يدو لك نمثال نخلقت ون سيريس نزخون ميديا كم خبلهم خليهم جين اتهم سيريس زخون ميديا سرعهم كم مسرح تتوكل يقولهم بزعبات يعر استزقبر زلو هجين مثالي مستازم صحيح عنتوي زوم نايك دق خبسع نبل ابز قربا هوان حج حدا موريو كمان قبل سمع هو تقرنيا سلا الزارب مننتي تقراوايو زيقناتي جن إرتراوي هجي نزار استزياء همتهم حدا نعوت الدموع بانسارو نخال عديمكا بزعبا زيار استزياء دي بيت كتقبر تخليها موقتي زيتا كتقبر تخليها عند حد أنه سؤابيو نتار استمتع خاب أخوف تبلا أب أخوف أبيلك نعا عدد القفن نعا أنصار شعوقنا وأنت أخاتول لمن شمو عديمنا ينيرنا نسي زار استزياء خمزي أيلو إلكا نتا فيديو أبتا بروغرام كاتت صوتا تحر تيوم كل التسابات دي بيت تقبل ليها إنه نناتو مالوهم يا أبينا اللو إلكا نحر دا قديفنا يمكن الساتهم يمكن عبول كعبللو معناته أب صرفن أب هوكتن زلو يسب زخيد هذا كنقبول لنا نحنا كن في سيريس زخنا غازيتنينت سرح خي قدافه نتا بروغرام امتو بزعبا اوكي مو እቲ ዜግነት ጽቕልካ ድዩ ጽርግያ ዝርከብ ንዕኡ ዝህቡ ሰብ መንነት የለውን ድዮም ኣብ ስዊድን ዜግነት ሂቦም ኣብዚ ዜግነት ሂቦምኒ ሰብ መንነት ግን ኣለዉ ነቲ ዜጋ ዝህቡ ዜግነት ብዘይ ሰብ መንነት የለን ሓንቲ ሃገር መንነት እንድሕር ዘይብላ ዜግነት ክትህብ ኣይትኽእልን ሕጂ እዚ ርእሲ እዚ ኣምፂና ንዛረበሉ እቶም ደቂ ከምዚ ክኾኑ ኣለዎም ዶ ናይ ጀኖሳይድ ነይሩ ሓደ ዝበለኒ ዋ እሞ ሴሪየስ ዝኾነት ሜድያ ድሓን ሽማ ብዘይ ምጥቃስ ዋ እሞ ከምኡ እንተኢልና ከምዚ ትብሎ ዘለካ እንድሕር ኢልናስ ሰብ እንዲሁ ከምዚ እናበለና ናይ ሰብ ኣነ ይዓጅበኒ ማለት ናይ ሰበይ ዓጅበኒ ይዓጅበኒ ስጋዕ ክኽብርን ንዕኡ ከገልግልን ዘለኒ ግን ሰብ ከይብለኒ ኢለ ዝኾነት ኣርእስቲ ኣድረስ ከይገበርኳ ክሓልፍ ኣይደልን ምክንያቱ ብኡ ጥራሕ ኢና ክንመሃር ንኽእል ብኡ ጥራሕ ኢና ክንነቅሕ ንኽእል ፀሓይ እያ ትዘውር እምበር መሬት ኣይኮነትን ትዘውር ኢልና እንተ ንነብር ኣብዚ ዘለናዮ ይበፅሐና ስለዚ ዝኾነ ርእስቲ ክንዛረበሉ ኣለና ብክብረት እቲ ምክብባርን እቲ ናይ ስነ ስርዓትን ናይቲ ኩሉ ኣሕጂውና የብልናየን
أتي متكلات ناي غازيتين ينتون أنت زي تخاتات إحنا له أنت زي تبالال إحنا له نقدمي تاي كندفلني طبعا ننوح زبلك زي حزك الله قدامين لمون كلا إيمالتيو زنبرن حتى ودي الله تو سخريته ولا بو أنت لك خصمعك أنا مودي الله هو يقني اللي شيشا يقني اللي ونريدي أرينا تنكب لنز دلي عدل تترخيبون كوميتات نا جبركا أتي استتات ناي متكلات ناي غازيتينينت نام صحا نتزغبر زلو ابز وانزي بخمي يخيد مسؤو توسخون حلافينت ناي دايركتور حلافينت ناي اديتور انشيف انتايو كلتي خو حنسا خيد خل جاي خلن ازيتات زبل نغرات ار استي العلنا انت دي تزاراريبنا نقول لهنا زخون ناي زينا معخن امنتنا خننبرلو نخل ناي زينا معخن كي تمسرتخترفيو ندحق كوم تريفو مويان غازيتنياتات حدش غازيتنياتات ما كا بل حتى ما وشك حتى كابتن مرات أكبر لي حتى ما وشك كده لي ترى مودا أسي نم فتح جزء نحن كيت كلنا كان زبل كيا حج أكوب يلام بأكوب جازتني تاتسي أنت قبر اللوام تمهورات ومياز اللوام تعود خابوك بس فلتو نسخة ونستحكام علتي أنت عن الجواب كنت قوم اللوام التنميات كختلوا أزخيلا مال زخان صحب ديم كرق أوز اللوام تحكيهم ديم كزرار أوز اللوام نفتح زمل كاتسي أنت هي رأيته تكافل النسخة أنت عن إنشي تبوكش أنت زوج ست بالنسخة يا يا جي حتصار يخبك حج نحجي ግን ልበይ ትትንክፍ ሕቶያ ምክንያቱ እንታይ ተሳኢኑሎ መሲሉካ ብናት ያረኣያ ኮመን ትሩስ ማለት ንኩላና ንሰማማዓሉ ሓቂ ከነማዕብል ኣለና መን ኢና ንሕና እንታይ ባህሊ ኣለና ባህሊ እውን ስታቲክ ኣይኮነን ከምቲ ዝበልኩካ ዳይናሚክ እዩ ግን እንታይ ባህሊ ኣለና ካበይ መፂና ናበይ ንኸይድ ኣለና ሕጂ ኣብ ብሕልፊ ኣብ ዲያስፖራ ምዚ ዘለናዮ ናይ ኤርትራ ኩነታት እውን ኣብ ዲያስፖራ እንታይ የድልየና እየ ዝብል ኣነ ብሕብእብእ ዘይብሉ ተሓባቢእኻ ፕሮግራም እናገበርካ ነቲ እናፈለኻ እዚታት ዘይብሉ ሞያውያን ጋዜጠኛታት ዝበሃሉ ተኣኪቦም ከመይ ንኸይድ ኣለና ዝሰርሑ ዘለዉ ሕጂ ድዮም ዝሰርሑ ዝነበሩ ድዮም ፍልጠት ዘለዎም መፂኻ በተን መትከላት ናይ ጋዜጠኝነት ኮፍ ኣቢልና ቀሚጥና ንመያየጥ ተመያይጥካ ሽዑ እንታይ ክግበር ኣለዎ ዝብል እቶም ጋዜጠኛታት ንህዝቢ ከገልግሉ ስለ ዝኾኑ ካብ ሙሉእ ዓለም ሞኻ ዝተፈላለዩ ፖለቲካዊ ሰልፍታት እንተላይ ናይ ህግደፍ ከማን እዩ ዝብለካ እንድሕር ደኣ ሓራ ኢሎም ኤርትራውያን እዮም ይምፁ ሕጂ ካብዚኦም ኩሎም ካብ ዝተፈላለዩ ልባማት ምሁራት ነቲ ናይ ሓበራዊ ሓቂ ኮመን ትሩዝ ዝብለካ እንድሕር ኮመን ትሩዝ ዘይብልና ከም ኤዲተርስ ከማን ብሓንሳእ ክንሰርሕ ኣይንኽእልን ኢና እንታይ እዩ ሓቂ እንታይ እዩ ሓሰት ሱ ክንሰማም ኣለና ከም ድላየ እዩ ሓቂ ከም ድላየ እዩ ሓሶት እንድሕር እናተባሃልና ኸድና ክንሰርሕ ኣይንኽእልን ኢና ስለዚ ነዚ ዝጥርንፍ ተኣኪብካ ኦኬ ሜድያ እንታይ እዩ ከትዕላሙ ብኸመይ ከንገልገል ኣለና ምስኡ ትሬኒንግ ዝገብሩሉ ጋዜጠኛ እንድሕር ደኣ ትሬኒንግ ዘይገይሩ ልክዕ ከምዚ ሓኪም ክምዕብል ኣይክእልን እዩ ሰብ ቀትል ስለዚ ቀፃሊ ትሬኒንግ ዝረኽብሉ እንደገና ምርኻብ እዚ ነናቱ ፕሮግራም ገገይሩ ምስ ይሰድድ እሞ እቲኦም ከዓ ኣብ ዲስታንስ ኮይኖም ይሰድዎ እዚታት ኣይዋፅእን ይበሃል ኣነ እንታይ ዳ ቀፃሊ ምምያጥ ቀፃሊ ምርኻብ ሽዑ ኣብ መጨረሻ እቶም ሞያውያን ዘበሉ ጋዜጠኛታት ተቆፂሮም ዝሰርሕሉ ምክንያቱ ናብረኦም እውን ክገብሩ ክኽእሉ ኣለዎም ኣብ ካልእ ስራሕ እናሰራሕካ ጋዜጠኝነት ክትሰርሕ ኣዝዩ ከቢድ ሙሉእ ጌርካ ይኮንካ ንሰርሖ
سلازي اتي دايركتر اتوم محادرتي برحق اتي دايركتر نبينو اتوم اديترز نبينو ز ز قارو حلو مجد جيركا بحبر ناتمايتكا مسرح شعو قس لتنتفال زداخما زلوا كما جيرن حبيرن كم سرحلو نناتن حيزن كما جيرن حبيرن نتمويا نادنفعا نهزب خاني بوليتيكا طرح خوين تسلعك حجي بوليتيكا كلها تخفتا بوليتيكا هل تيسي ارت ايترينيها ناي دق انستيو مويا ايترينيها ناي هايمانوت سلمنتاي بزعبا اسلمنا حجس تاي تاريخو بإرترا بزعبو العلكا سلمنتاي دي تزارب بزعبا استفالاليا هايمانوت بإرترا معاس اتين انتاي قبرا سلمنتاي ايزانان سايزانان ناي اكسوم ابدو برسينا تتنبيقون يستبزل علو سبيل كل تحنت نقر دلا بقى إسياس سيطان هقدف كمزي ساتر حجي زي اي كما عبلناني ابتا ناي قرص اسرارحات هزبلكو خاغن اب انت تدفع زبلصت مخنياتو شعو اوريخا انت مسلوكا اب هولاند نمسالي ناي ميديا اكتلو ناي ميديا حقي مسؤو كوميساريات فن ميديا نبلولو اذا خا يقواصاصر ينت ميديا ማሕበር ጋዜጠኛታት ኣሎ ዝተፈላለዩ ኢንስቲትዩሽናት ስለ ዘለዋ ነፍሲ ወከፍ ሜድያ ከዓ ሕጂ ሬድዮ ኤረና ኦምቡድስማን ትገብር ማለት እዩ ኤሪሳት እንድሕር ሓውያ ብድሓን ከይዳ ናታ ኦምቡድስማን ትገብር ቢቢሲ ከምኡ ድሓር እዚ ነገራት እዚ እናተኣከበ ብሪፖርትታት ድዩ ብመፅናዕትታት ድዩ ናብ ህዝቢ እናተገልፀ ትቕፅል ትምዕብል ትመሃር ምክንያቱ ሕጂ ኣብ ሆላንድ ንመጀመርያ ግዜ ብጣዕሚ ዘሐጎሰትኒ ኣብ 4ይ ዓመታ ጋዜጠኝነት ትመሃር ቆልዓ ኢንተርቪው ኣግቢራትኒ ብቀዳማይ ሕጂ እውን መሊሳ ፒች ነይሩ ራእየለይ ላሰዲዳትነይ ሕጂ ንዓኣይ ኣነ ተስፋ ክህብን ከብልን ዝፍትን ዘለኹ ምክንያቱ እቶም ሓደሽቲ ወለዶ እውን ሕጂ ዱልዱላት ጋዜጠኛታት እንድሕር ደኣ ከነማዕብል ኮይና ንኤርትራውን ክጠቕምዋ እዮም ካብ ፌክ ኒውስ ካብ ምትላል ካብ ካልእ ማልእ ከጠቕምዋ ስለ ዝኽእሉ ኣብዚ ናይ ኢንፎርሜሽን ጉዳይ ኣድህቦ ጌርካ ምምዕባሉ ዝበለፀ ይባሃለ እያ ንውሕልካ ኣይንዋሕ ካለይን ወላ እውን ተንዋሕ ካለይ ኣገዳሲ መልእክቲ ስለ ዝኾነ ፀገም ይብሉን ኣዝየ ምስግነካን ስለ ግዜኻ ስለቲ ተመክሮኻ ሰናይ ትምኒትካ ከዓ ካልእ ግዜ ብተመሳሳሊ ዛዕባታት ክንራኸብ ተስፋ ገብር ንሎሚ ኣንወዲ ኣለኹ يغني لي شيشاي يسال طلكم بصراحكم سلام بللي نقول له طبق حرة روح مشيت